ቀፅል ኪንግ ሰሎሞን። ሜሪ ዓርኪ ናባይ ድያ? ናባይ ድያ? እንተለኻ ደኣ እወ። ዋ ኣለኹ ኣለኹ፣ ስማዕ ኣለኹ ድየ? እወ ቀፅል። ኦኬ ቴንክ ዩ። መጀመርያ እንታይ መሲልካ? እዚኦም ሕጂ ፅናሕ ፅናሕ፣ ቅድሚ ምጅማርካ ኪንግ ሰሎሞን፣ ኣብዚኣ ዘለኹም ኩላትኩም ፈለው ዘይበልኩም ፈለው በሉ እሞ ኮፒ ሊንክ ከዓ እስከ ንግበር ነዛ ክስታይ መታን ክዛረብ። ኮፒ ሊንክ እንዳግበርና ኩላትና ታፕ ታፕ ግበሩ። ኮፒ ሊንክ ታፕ ታፕ ግበሩ። ቀፅል። ኮፒ ሊንክ ታፕ ታፕ ግበሩ። እንታይ ድዩ መሲልካ ሕጂ ሜራ ሓወይ፣ ክንተናኽፎም ኢና። ምክንያቱ እዚኦም ሻዕብያ ዝሰርሓሎም ታሪክ፣ ህዝቢ ትግርኛ ዝሰርሓሎም ታሪክ ንዑ ክሕልው እዮም ዝነብሩ እምበር ታሪክ ክሰርሑ ርኢናዮም ኣይንፈልጡ። ታሪክ ክሰርሑ ሓሲቦም ኣይፈልጡ። ሓንቲ ክሳይ ዘይብሎም ኣብ ተግባር ብለካ ኣለኹ። ኣብሽር ኣብሽር እዮም ዝብሉ ተኣኪቦም። ተግባር የብሎም፣ ሓሳብ የብሎም፣ ፕላን የብሎም፣ ወላ ሓንቲ ዘይብሎም ሰባት ምስዚኦም ኢና ንዛረብ ዘለና። መን እዮም? መን እዮም? እዚ ሕጂ መን እዮም ብለና ንስኻ? ኣነፅሮም፣ መን እዮም? ኣስላም ወይ ኣስላም በል ወይ ክስቶ ወይ ጉጅለ ክስቶ በል፣ ኣነፅሮም እንተ ክንፈልጦም ንፈልጦም። ንስኻ ብለካ ኣለኹ ንስኻ። ኣነ ውልቀ ሰብ እየ። ንስኻ እሶም ትብል ከለኻ መን እዮም ክንፈልጥ? በቃ እሞ ንስኻን ከማኻ እንዳኣምሰሉ ማለት እዩ። ሕጂ ኣባዝሓዮ። ተረዲእካ? ኣብ ስምዒት ሚት ግበሮ፣ ሚት ግበሮ። ሕጂ እንታይ በዓል ወዲ ሓጃዝ እንታይ እንዳበሉ እዮም መፂኦም መሲልካ? ካብ ንብርጌድ ንሓመዱ ሲ ምስ ህግደፍ ኮይናስ እንታይ ክንገብሮ ኢና ብል ነይሩ? ክንሃርሞ ኢና፣ ክንቁጥቁጦ ኢና ንብርጌድ ንሓመዱ ብል ነይሩ። ትማል ንጎ ማለት እዩ። ተረዲእካ? ወዲ ሓጃጅ ብርጌድ ንሓመዱ ካብ ዝፍጠር ንብርጌድ ንሓመዱ እንታይ ይብሎ ነይሩ? ምስ ህግደፍ ኮይና ሲ ክንቁጥቁጦ ኢና ዝብል ነበረ ትማሊ። ሕጂ ሓድሽ ኣይኮነን። ኣብዚ መፂኡ ብርጌድ በቃ እዚኣ ሚክሮፎን ሒዙ ከምዚኣ ክፍክር እዩ ዝኽእል። ክፍክሩ እዮም ዝኽእሉ። በቃ ወፂኦም እቲ ወላ ሓንቲ ክገብሩ ኣብ ዝኾነ ምፁና ኢልናዮም ኣይመፁ። ምስ ህግደፍ ክንመፅእ ኢና ኢሎምና። ኣያ ስማዕ፣ ሓንሳብ ሓንሳብ ኪንግ ተሓዋውሶ ኣለኻ፣ ተሓዋውሶ። ኣይትፀራረፉ። ሜሮን ሜሮን እዋይ ነው ክነወዶ እንዲሕና ሜሮን ሕጂ ንኻልድ ምሽ ቪድዮ ክፈት ኢልካ ሓላፍነት ክወስድ ቪድዮ ይክፈት እሱ ከዓ። ቪድዮ ክፈተሎም ሰሎሞን። ብራ። ቪድዮ ክፈተሎም። ይረአ ኣሎ ድዩ? ኖ ኖ፣ ሴፍ በላ። ጽናሕ ጽናሕ፣ ከፍት ያው ጽናሕ። ሕጂ ጀልጃል ዕፀዋ በሎ፣ ኣብ መንጎ ከይትኣትወኒ በሎ። ተረዲእካ? ረእየኒ። ወላ ዓብየኒ ማርዮ፣ ዓብየኒ ማርዮ። ኣብ መንጎ ኮፍ ኢልካ ተዛረብ፣ ኮፍ ኢልካ ተዛረብ። ቆኻ ሰባር ድዩ? ኪንግ ሰሌ። ኮፍ እንተበልዋ። ሕጂ ሕጂ ተረዲእካ? ተዛረብ። እቲ ንሶም ዝብልዎ ወይ እቲ ንሶም ዝሰርሕዎ ወይ እቲ ትማል ንጎ ንሱ እዮም፣ ንሱ እዩ ርኢናዮ ብኣካል ማለት ዝረኣናዮ። እቲ ዝዛረብዎ፣ እቲ ብውሽጦም ዝሓስብዎ፣ እቲ ዝፍክርዎ ንሱ እዮም። ፈኪሮም ጥራይ እዮም ይፍክሩ እዮም። ትማል ንጎ እኮ እንታይ ድዮም ኢሎምና? ምስ ህግደፍ ኣብኡ ደው ኢልና ክንፀንሓኩም እዮም እኮ ኢሎምና። በጃኹም ፅንሑና ኢልናዮም ኣብኡ ኮይድናዮም። ኣይፀንሑን፣ ሓሰውቲ እዮም፣ ክሕስዉ መዓት እዮም። ተረዲእካ? እንተ ደኣ ከምዚኣ ኢሎም ተኣኪቦም ኣብሽር ኣላሁ ኣክበር ኣብሽር ኣላሁ ኣክበር ኢሎም ይፍደሱ። ተረዲእካ? ተፈዲሶም ሽዑ በቃ ወላ ሓንቲ ዝሰርሕዎ የለ፣ ዝሓስብዎ የለ፣ ፕላን ዝገብርዎ የለ። ወላ ፕላን ገይሮም ንዓና ከተጥፍኡና ሲ ፕላን ግበሩ እስከ። ነዚ ህዝቢ ትግርኛ ኢኹም ምሽ ትፀሉ? ንዓና ከተጥፍኡሉ ትኽእሉ ፕላን ሲ እስከ ስርሑ፣ ኣርእዩና እስከ። ሰሪሕኩም ኣርእዩና። በቃ ሲ ብፕላን ድዩ ብሓሳብ ድዩ መፂኹም ሲ ኣጥፍኡና ንዓና። እስከ ግበሩ፣ ከምኡ ሲ ግበሩ ንክትሰርሑ። እንተዘየለ እዚ ህዝቢ ትግርኛ ዝሰርሓልኩም ታሪክ፣ እዚ ህዝቢ ትግርኛ ዝሃበኩም እድሪስ ዓዋቴ፣ እዚ ህዝቢ ትግርኛ ዝሃበኩም ዛህራ ዶ ማህራ ገለ መለ ንዕኡ ክትከባኸቡ ንዕኡ ከተብሉ ተዘይኮይንኩም ሲ ይብለካ። ወላ ሓንቲ ክሰርሕዎ ትኽእሉ የለ፣ ክትከድዎ ትኽእሉ የለ። ወላ ተኣኪምኩም ከማን ሓደ ነገር ተሰማሚዕኩም ሲ ትሰርሕዎ ነገር የለን። ትሰርሕዎ ነገር እዩ። ሓደ ካምሲን ሲ ኖርማል ኣብዚ ደዘርት ካምሲን ይእከምሽ ንፋስ ዝመፀ ካሊእ ፋሕ ይብል። ዳሲት ከምኡ ኢኹም። ንሕና እቲ ዝዓበየ ስራሕ ስለ ዘለና እምበር ኣብ ሓንቲ መዓልቲ ኢና ንዓኹም በቃ ፋሕፋሕ ነብለኩም። እመኑ ፅሩ፣ ኣብ ሓንቲ መዓልቲ ኡፍ ኢልና ፋሕ ነብለኩም። ንሕና ግን ንስድራና ዘጥፍእ ታንክን ባንክን ዝሓዘ፣ ንስድራና ዘሳድድ፣ ንዓና ዘብል፣ ዓድና ዝመንጠለ ስርዓት ሃሊና ኢና ንዓኹም ግዲ ዘይገበርናልኩም እምበር ኣብ ሓንቲ መዓልቲ ኡፍ ኢልና ኢና ንብትነኩም። ብኣኹም ሓንቲ መዓልቲ ተጨኒቕና ይንፈልጥ፣ ሓሲብና ይንፈልጥ፣ ተረቢሽና ይንፈልጥ። ዓሽ ዓሽ ኢልክን ኣላሁ ኣክበር ኢልክን ጥራይ ኢኽን ትብተና። ካልእ ወላ ሓንቲ ገብሮ ነገር የለን። ስለዚ ሜሪ ዓርከይ እቲ እንዳበልዎን እንዳገበርዎ ዝበሉ በቃ ኣብዚ ዓሽዓሽ ኢሎም ኣብኣ ተሳኢሎም ተወዲኣ ፊኒሽ። ብድሕራ ትስራሕ ነገር የላን። ስለዚ እዚ ሓድሽ ነገር ኣይኮነን ሜሮን። ብዙሕ ህዝቢ ትግርኛ ክፀንት ኣለዎ፣ ክጠፍእ ኣለዎ። ኣስመራ ከይድና ሻሂ ሂጂ ከነመሓድር ብዙሕ እኳ ኢና ተባሂልና። ሓንቲ መዓልቲ ግዲ ጌርናሎም ኣይንፈልጥና። ምኽንያቱ ወላ ሓንቲ ክገብሩ ስለ ዘይክእሉ ስለ ንፈልጥ እዩ። ወላ ሓንቲ ክገብሩ ስለ ዘይክእሉ ስለ ንፈልጥ ኢና ንሕና ደድሕሮም ከይድና ክንምልሰሎም ዘይንውዕል። ስራሕ ኣለና፣ ስራሕ ዘለና። ስለዚ ብዙሕ ግዲ ክሳይ ኣይኮነን፣ ግን እቲ ከምዚ ኣምፂኻ እቲ ህዝቢ ክፈልጦ፣ እቲ ህዝቢ ክሳይ ክገብረሉ፣ እዚ ብርጌድ ንሓመዱ ከዓኒ ክፈልጦ እቲ ክሳይ ኣካይዶም ወይ እቲ ክሳይ ከምዚ ዶ ኣስላም ኣሕዋትና ገለመለ እንዳተባሃልካ ዝኽየድ ኣሎ ሸፈጥ ካብኡ ወፂኡ እንታይ ክገብር ከም ዘለዎ እቲ መንእሰይ ክሓስብ ስለ ዘለዎ ምምፃእኻ ፅቡቕ እዩ። እንተዘየለ ግን ዝቐየርዎ ነገር የለ፣ ዘምፅዎ ሓድሽ ነገር የለ፣ ዝቕይርዎ። Thank you, thank you ወዲ ሰለሞን። Thank you. Thank you ሜሪ። Thank you ሰሌ። ታብታብ እናገበርኩም ኣዳም ቀፅል። የዕብየኒ እሞ ንሕና እንታይ መሲልካ፣ የዕብየኒ እሞ ሓንሳእ የዕብየ ሞ ስክሪን። ኦኬ፣ ይረአ ኣሎ ድዩ? ይረአ ኣሎ ስክሪን? ይረአ ኣሎ ድዩ? እዚ እንታይ ዝበሃል? እዚ ናተይ ጉግል ድራይቭ እዩ። ኣብዚ ኣሽሓት መፅሓፍቲ እዩ ዘሎ፣ ሰነድ ኣሽሓት ኣሽሓት እዩ ዘሎ ኣብዚ ኣሽሓት። ገሊኡ ስታቲስቲክስ ትሪእዎ ኣለኹም፣ ኣሽሓት ከባቢ ሽሕን ገለን መፅሓፍቲ ሰነድ ጭብጢ ኣሎ ኣብዚ። ሕጂ እንታይ ኢና ክንገብር መሲልካ? ነዚ ክዛረብ ፀኒሐ ኣነ ፀገም የብለይን። ንሓደ ነገር እመኖ እንተኢሉኒ ሓደ ሰብ ንምንታይ ክኣምኖ ኣሎኒ ይነግረኒ፣ ጭብጥኻ የቕርበለይ ማለት እዩ። እድሪስ ዓዋተ ኣብቲ ንሱ ዝነበረሉ ግዜ ዝቐረበ በዓል ትኩእ ይሕደጎ ገለ እዮም ነይሮም። ኦኬ፣ ሕጂ እድሪስ ዓዋተ ክቕበሎ እንድሕር ኮይነ ከም ሰብ መጀመርታ ከም ሃገር ድሓር ክንዛረብ ኢና፣ ጭብጢ እዮም ደቕርቡልና። ከምዚ ክገብር ሓሲቡ ከምዝን ከምዝን ተበጊሱ ናይ ግድን ኣይኮነን እድሪስ ዓዋተ ክዕወት ዘለዎ። ድሕር ደኣ ገለ ክገብር ፈቲኑ ፅቡቕ ነገር ሓሳብ ተበግሶ ተነይሩ ንቕፅል። በዓል ኣቦና ወልዳ ወልደ ማርያም እኮ ኣይተዓወቱን፣ ግን ስለ ዝተሰነደ ናቶም ሓሳብ ይቕፅል ኣሎ። በቃ ንዘለኣለም ክነብር እዩ ወልደ ኣብ ወልደ ማርያም ማለት እዩ። እድሪስ ዓዋተ ተሰነደ ፅሑፍቲ የብሉን። ተሰነደ እከይ፣ ተሰነደ ቅትለት ጅሃዲዝም ግን ኣለዎ። እዚ ትሪእዎ ዘለኹም ናይ ትኩእ ይሕደጎ መፅሓፍ እዩ። ደብዳበ ኣብ 1971 ዝፀሓፎ እንታይ ይብል ኣሎ? ትኩእ ይሕደጎ 1971 ይብል ኣሎ። ሕጂ ናብ ሳልሰይቲ ሕንጥብሎ ወይ ድማ ፓራግራፍ ክንከይድ ኢና። ኣብዚ ብዛዕባ ሜዳ እንታይ ክገብሩ ከም ዝነበሩ ድሓን ካብ መጀመርታ ትሒዘ ከንብባ እየ። ካብዚኣ መጀመርታ እዚአን እየ ተንብበን ዘለኹ ማለት እዩ። ከተንብቡ ተኽኢልኩም ፅቡቕ፣ ኣይኮነን ግን እዛ መፅሓፍ ፀሓፉለይ ክሰደልኩም። 10 ግዜ ኣንቢበያ እዛ መፅሓፍ እዚኣ። ካብ መፅሓፍን ካብ ጭብጥን ግን እንታይ ወረን ቀቢላዊ ስምዒትን ስለ ዝዓቢ ዝግደሰሎ የለን ማለት እዩ። ንሕና እኮ ፀገም የብልናን። እድሪስ ዓዋተ ፅባሕ ንጎ ናትና ባንዴራ ክንገብሮ ንኽእል ኢና። ጭብጢ ጥራሕ ኣቕርበልና፣ ፀገም ኣይኮነን። መሰልካ እዩ ንሓደ ሰብ ክትግዙፍ። ነንብብ ንኸይድ ንቐፅል። ኣነን ብዙሓት ከምዚ ክገብራ እየ ከንብብ እየ ሕራይ። ኣነን ብዙሓት ብፆተይን ከም ንኣምኖ ቅድሚ 26 እንታይ እዩ ድብል እቲ ርእሲ ገድሊ ኤርትራ መዓስ ተጀመረ ብመንከ? ኣነን ብፆተይን ከም እንኣምኖ ወዲ ኣስመራ እዩ፣ ዝዓበየሉ ቦታ ትኩእ ይሕደጎ ዓዱ ከዓ በዚ ናይ ኣከለ ጉዛይ እዩ። በዚ ከባቢ ቴድረር ተለይ ተጋግየ ጌጋ ይኽልኣለይ። እታ ቶፒክ ግን ሜሮን፣ እታ ቶፒክ ትፀወ ኣላ፣ ናበይ ትኸይድ ኣላ ትሪኣ ኣለኻ ንስኻ? ሜሮን፣ ኣነ ብዛ ሩምካ እዚ ሰብ እዚ ሓንሳእ እንድሕር ተዛሪቡ ካብዛ ሩምካ ክኸይድ እየ። ሓንሳእ እንድሕር ተዛሪቡ እንዳንበብኩ ከለኹ ክፅይቕ ኢሉ እዩ ዝገብር ዘሎ። ተንጥሮ። ሰሚዕካን ሓሳብ ተሎ ብታ ግዜ እዩ ይዛረብ። ብክብረይን ንክብሪ ዝተዓዛብን ተንጥሮ እንዳተዛረብኩ እንድሕር ኣትዩ ሕጂ። ደሓን ፅናሓኒ፣ ኣነ ክዛረብ፣ መጀመርያ ኣነ ክዛረብ። እታ ኣጀንዳ ብዛዕባ እድሪስ ዓዋተ ዘይኮነስ ትማል ቪድዮ ተሰሪሓ ነይራ፣ ርኢኻያ እንድሕር ኮንካ። ተዛሪቦም ምሽ ሜሮን ሓወይ ንሳቶም። ኣነ ክዛረብ ኣፍቅደለይ፣ ብጭብጥስ ይዛረቦም ኣለኹ ነታ ንሶም ዝደልይዋ። እንድሕር ኣነ ይዛረብ ኣለኹ ኣይተውን። ኣሙን እዩ ዝብሉ ዘለዉ ሜሮን። እታ ሓውና ካብቲ ቶፒክ ተዛረብ፣ ካብቲ ቶፒክ ከይትወፁ እኮ ኢሉና ንዓና። ንሕና ልዕሊኡ ተዛረብና፣ ንጉ ኣቲና ርእይቶና ክንህብ፣ ግን ካብቲ ቶፒክ ኣይትውፁ ተባሂሎም ሰብ ንስኻ ካብ ቶፒክ ሩም ንስኻ ኢኻ ትቆፃፀራ። ኣይትዛረብ በለኒ ክወርድ ክኸይድ ይኽእል እየ። ናይ ዘረባ ወልፊ የብለይን ኣነ፣ ብጭብጢ እየ ክዛረብ ደልየ ዘለኹ። 2 ደቂቕ በል ተዛረብ፣ ቀፅል ቀፅል። እሺ። ኣነን ብዙሓት ብፃየይ ከም ንኣምኖ ቅድሚ 26 ዓመት 1945 በቶም ኣብ ውሽጢ ዝርከቡ ኤርትራውያን እዩ ዝተጀመረ። ካብዚ ኣትሒዙ ኤርትራን ኤርትራውያን ብዝብል ድምፂ ካብ ዝተንስኡ ግዜ ማለተይ ደኣ እምበር መሰል ናይ ኤርትራውያን ክሕሎ ብዙሕ ዓመታት ተፃዒሩ። ይኹን ደኣ እምበር ብ1958 ኤሪትሪያን ሊበሬሽን ሙቭመንት ብዝብል ሽም ዝተፀውዐ እዩ ዝነበረ። ኮነ ኸኣ እድሪስ ሓምድ ኣደም ኣብ ስዑድያ ኮይኑ ብናይ ሃይማኖታዊ መገዲ ምስ ንጉስ ፈይሰል ጽቡቕ ርክብ ብምግባር ናይ ገንዘብ ረድኤት ረኸበ እሞ ብኣጋጣሚ ንዑስማን ሳበ ትምህርቲ ዘለዎ ሰብ ደሓር ከኣ ብምስልምና ዝግደስ ምዃኑ ስለ ዝፈለጠ ገድሊ ንምፍጣር ተሰማምዑ እሞ ንእድሪስ ዓዋተ ገንዘብ ብምኽፋል ብረት ዝኣክል ክንሰደልካ ኢና፣ ብስም ጀብሀት ተሕሪር ኤሪትርያ ዕላማ ሒዝካ ተለዓል ብዝበልዎ በተን ዝነበሮ ሓሙሽተ ዘይበዝሓ ብረትን ሸውዓተ ሰባትን ምስ ወተሃደራት እናተዋግአ ዕዮ ጀመረ። እድሪስ መሓመድ ኣደም፣ ዑስማን ሳበን እቲ ኣብቲ ግዜ እቲ ትምህርቲ ኣብይዎ ዝነበረ እድሪስ ግላውዲዮስን ሓደ በን ዓምራይ፣ እድሪስ መሓመድ ኣደም ማለት እዩ፣ ሓደ ቀይሕ ባሕሪ ሳበ ማለት እዩ፣ ሓደ ከዓ ወዲ በጁክ ግላውዲዮስ ማለት እዩ። ሰለስቲኦም ካልእ ይትረፍ ነቶም ኣብ ግዳም ዝነበሩ ህዝቢ ኣኪቦም ከየፍለጡ ንነብሶም ብምምራፅ ኢማኣ እድሪስ መሓመድ ኣደም ማለት ኢማኣ ፕረዚደንት፣ ሳበ ሴክሬተር፣ ግላውዲዮስ ከዓ ናይ ውግእ ሓላፊ ኮኑ። ኣብ ውሽጢ ኤርትራ ብሕልፊ ከዓ ምዕራባዊ መታሕት ኣላህ የንሱር ዲን ኣልሙስሊሚን፣ ደግማ እየ ብኮቴሽን ገይሩ ቀሚጥዋ። ኣብ ኤርትራ ብሕልፊ ድማ ኣብ ምዕራባዊ መታሕት ኣላህ የንሱር ዲን ኣልሙስሊሚን እንዳበሉ ልክዕ ከም ናይ መሓመድ ስራሕ ብምግባር ተንስኡ። ስለዚ መሓመድ ዓዋተ ብዛዕባ እታ ኣብ ከበሳ ዘላ ኣደይ ዓባየ ሓሲቡ ኣይኮነን ጀሚሩ። ኣብ ደብረ ሲና ዝነበሩ ኣዝማድና፣ ኣብ ሰንዓፈ ዝነበሩ፣ ኣብ ደቀምሓረ ዝነበሩ፣ ኣብ ከረን ዝነበሩ ብዛዕባኦም ሓሲቡ ዘይኮነስ ገንዘብ ተኸፊሉ ዝጀመሩ። እንታይ እዩ ሓሳቡ እድሪስ መሓመድ ኣደም? እድሪስ መሓመድ ኣደም ዕሱብ ዝበሃል፣ እድሪስ ዓዋተ ዕሱብ ናይ ሰለስተ እስላማውያን እዩ ነይሩ። ወላ ሓንቲ ንዓይ ደጠቅም ሓሳብ ኣይነበሮን። ዝጠቅም ክንዲዚኣ ንጣር ሓሳብ ኣይነበሮን። ክንዲዚኣ ትጠቅም ከምዚኣ ኢሉ ክገብራ እየ፣ ከምዚ ኣተግቢረ፣ ከምዚ ረክበ ኢሉ ዝብል ሓንቲ የብሉን። ደሓን ጸገም ኣይኮን። ወላ ሓሳብ ተዝህልዎ ከዓ ብለካ ኣብ ሓንቲ ሃገር ናይ ግድን ኣይኮንካን ናይቲ ሃገር ታሪክ ክትቅበሎ ዘለካ። ኣብዚ ጀርመን፣ ጀርመን ኣውራጃ ወዲ ሰብ 3 ደቂቕ ተዛሪቡ፣ 2 ደቂቕ ኣታ የወድኣኒ ኣሎ ዝወዲ፣ የወድኣኒ ኣሎ። ኣታ ሜሮን፣ ኣይትወካኒ፣ መን ኣዴኻ ኢኻ እስኻ? መን ኣዴኻ ኢኻ እስኻ? ኣይትወካኒ፣ ሩም ናትካ ኣይኮነን እዚ። እዚ ናትካ ሩም ኣይኮነን። ኣነ ኤርትራዊ የምልከተኒ፣ ብዛዕባ ኤርትራ ተዛረብ ሜሮን፣ ሩምካ ኣመሓድራ ኣዛርበና። ዘይብሉ ኣነ ሰምዑ ኣስራ ተሓሳብ ኢለ እኮ እየ። ሜሮን፣ ጓሓፎ እስከዚ ወይ ኣዛርብዎ፣ ኣብ ግዜኡ ክዛረብ። ደሓን፣ እሞ ግዜና እኮ ንጽበ ኣለና። እንታይ እያ ን5 ደቂቕ እኮ ተዛሪብካ። ሚት ግበርሉ ኩላትኩም። ቀጽል፣ ኣጠቓልላ። ኣነ እብለካ ኣለኹ፣ ሜሮን፣ ኣብዚኣ ሩምካ ክመጽእ እንድየ ቀጻሊ። ከምዚኦም ሰባት እንድሕር ደኣ ዕድል ይውሃቦም ኮይኑ፣ ዋላ ሓንቲ ስታይ የለን። እንድሕር ደኣ ስርዓት ጌርና ንዛረብ ኮይና ጸገም ኣይኮን። ድላዮም ይዛረቡ እንዶ። ኣነ እኮ ብዛዕባኦም ከምዚ እድሪስ ንስኻ እሞኒ ጭብጢ ከምጽእ ስለ ዘይክእል፣ እቲ ትዛረቦ ዘለኻ ብጣዕሚ ይስመሞ ስለ ዘሎ እዩ። ስለዚ ንስኻ ተዛረብ ኣብተን ዘለዋኻ ወዳእየን ደሓን። ኦራይት፣ ቴንክ ዩ። ስለዚ ኣብ ሓንቲ ሃገር፣ ኣብ ኣሜሪካ፣ ኣሜሪካ ክትብተን ኣለዋ ኢሎም ዝኣምኑ ሰባት ምሽ ክዛረቡ ይወዳደሩ፣ ፓርቲ ሒዞም ይወዳደሩ። እድሪስ ዓዋተ ደኣ እንታይ ኮይኑ? ኣብ ጀርመን፣ ጀርመን ኣብ 10 ክትምቀል ኣለዋ ኢሎም ዝኣምኑ ሰባት ኣብቲ ፓርቲ ከይዶም ስታይ ይገብሩ ማለት እዩ። ንሕና ከ ኣብ ሃገርና ቅዱሳት ዝሞቱ ሬስኦም መሽሚሹ ናብ ሓመድ ተቐየረ ሰባት ዝምለኹላ ሃገር ክንሰርሕ ኣይኮንናን። ብዛዕባ ህልዋት፣ ብዛዕባ ዝነብሩን ብዛዕባ ብሕጂ ዝመፁን ኢና ክንዛረብ ንደሊ። ዝጠቅም እንድሕር ኮይኑ ሰባት ንእድሪስ ዓዋተ ይፍተውዎ፣ የምልኽዎ፣ ምስኡ ይደቅሱ፣ ዓስከሬን ዓፅሙ ሒዞም ይደቅሱ። ጉዳይ ኣይኮነን ንዓይ፣ ጉዳይና ኸ ኣይኮነን። ብዛዕባቶም ዘለዉ ሰባት መሰሎም ተሓልዩ፣ ድላዮም ክሓስቡ፣ ድላዮም ክሰርሑ ድደልዩ እንድሕር ኮይኖም፣ መርሓባ ንሰርሕ ብሓደ። ንዓኻ ትፈትዎ ታሪኽ፣ ተኽብሮ ታሪኽ ክህልወካ ክእል እዩ። ንዓይ ኣይኮነን ንሱ። ንዓይ ታሪኽ ናተይ ታሪኽ ኣይኮነን። ንዓይ ኢንፋክት ዘሕፍረኒ ታሪኽ እዩ። ዘፈንፍነኒ ታሪኽ እዩ። ንዓይ መጺኻ ብሓይሊ ነዚ ታሪኽ ተቐበሎ ኣይትብለኒ ዲኻ። ደሊኻ ፌስቲቫል ግበሩ፣ ተኣኻኺብኩም ሳዕስዑ፣ ወላ እታ ቋንቋ ክንወስዳ እንዲና እታ ትግረ ቋንቋ ክትደልዩ ኢኹም ካልእ ዓረብ ማለት እዩ። ስለዚ እንድሕር ብሓደ ክንነብር ኮይና ኣብዚኣ ሃገር ንዓኻ ተድልየካ መሰል መሳጊድካ ክዕጾ ዲኻ ደሊኻ ዘለኻ ምጻእ ምሳና ኮይንካ፣ መሻይኽካ ከይእሰሩ ዲኻ ደሊኻ ምጻእ ምሳና ኮይንካ። ኣይኮነን ግን ሓትነኻን ዓባይካን እንዳምጻኻ ስገደለን ኣይትበለኒ። ሓትነኻን ዓባይካን ንዓኻ ይምልከታ። ሓትነይን ዓባይን ከኣ ንዓይ ይምልከታ። ዘመድካ ስለ ዝኾነ እድሪስ ዓዋተ ከም ናትካ ሃይማኖት ስለ ዝኣምን ንስኻ ኣኽብሮ ብሮ። I don't give a damn ብዛዕባኡ ማለት እዩ። ይሃሉ ነይሩ ድዩ ኣይነበረን ጉዳይ ኣይኮነን ንዓይ። ጉዳይ ብዛዕባ እዞም ሕጂ ዘለናን ብሕጂ ንመጽን እዩ። ድሕሪ ብዛዕባ እዚ ጉዳይ ተሊኩም ኮይኑ ተዛረብ። ኣይኮነን ግን መድሓርሓሪ እዩ። ሓደ ሰብ ቅድሚ 30 ዓመት፣ ቅድሚ 40 ዓመት ዝነበረ ተጋዳላይ ድዩ ኣይተጋዳላይን ድዩ፣ ናይ ጀብሃ ድዩ ናይ ሻዕብያ ድዩ ተቐበሎ ዝብለኒ ሰብ መድሓርሓሪ እዩ ዝበሃል። ብዛዕባ ህልውን መጻን ዘይኮነ ኣብ ድሕሪት ከንብረና። እታ እድሪስ ዓዋተ ጀሚርዋ ትብላ ዘለኻ ሰውራ ጀሚርዋ እንተኾይኑ እዛ ሕጂ ንሪኣ ዘለና ሃገር እያ ፈጢራ። I don't wanna have እድሪስ ዓዋተ ወላ ሓትንኡ ንእድሪስ ዓዋተ። የቐንየለይ ሜሮን ሓወይ። የቐንየለይ ነቲ ዝሃብካና። ፀገም የብሉን እንዲ፣ ሓደ ሓደ ግዜ ክንርዳእና ዘለዎ እቲ ኣጀንዳ ሒዘያ ዝመፀኹ ምስቲ ሓደ ሓደ ንስኹም ክትሕልፍዎ ደሊ ትምህሮ ድዩ ዋላ ኣጀንዳ ድዩ ቁሩብ ምስኡ ስለ ዘይሰማማዕ እምበር፣ ንሕና እቲ ክስቶ ንኸይዛረብ፣ እቲ ሓደ ሓሳቡ ንክገልፅ ኣይኮነ። ኣነ ድላዩ ክዛረብ ኣለዎ ባህላይ። ኣነ ካብ ብሕቡእ እዚ ኢሳያስ ሰሪሕዎ ዘሎ ድራማታት ደጣፋእና እቶም ፕሮ ናይ ዓዋተ፣ እቶም ኣጌንስት ናይ ዓዋተ ክዛረቡ ከለዉ ክነፍሰሎም ከሎ ካብቲ ደስ ዝብለኒ ዝስርሓሉ ክኸውን ኣለዎ ባህላይ ማለት እዩ። ዝኾነ ከስተንፍስ ኣለዎ ማሕበረሰብ ባህላይ ኣነ ማለት እዩ። ምክንያቱ ውሽጢ ውሽጢ ፅባሕ ንጎ እንድሕር ኣብ ምቅታልን ኣብ ገለን ከይዱ ዝኸፍአ ዝኸውን እዩ ማለት እዩ። ሕጂ እዚ ኩሉ ውፅኢት ንሪኦ ዘለና ናይታ ኤርትራ ዘይተወደአት ሃገር ምዃና ዘርእየካ እዩ። ኤርትራ ኣይወዳእን ዘሎ ኢሳያስ ማለት እዩ። ኤርትራ ኣይተጀመረትን እውን ኣላ። ከምኡ እየ ዝብል ኣነ ማለት እዩ። ሕጂ ሓደ ሓደ ሰባት ኣለኹም ተሓታቲ ኢኻ ወሪድኩም ዓባይኩም ዘይትሓቱስ ንዓይ ክትሓቱኒ? ንስኹም ሲ ሰንበት ተዓፂኩም ሾፒንግ ክትገብሩ ዘይትክእሉ፣ ናይ ጅባኹም ናይ ቦርቶፊሎኹም ተሓተት ዘይኮንኩም ንዓይ ተሓተት ክትገብሩኒ? ቁሩብ እቲ ናይ ኣእምሮኹም ጥዕና መርምርዎ ማለት እዩ። ኣነ ክፈርሕ ኣይክእልን እየ። ኣነ ምስቲ ኣጀንዳ ናይ ድኸይድ እምበር ወዲ ንጉስ ድላይ ክዛረብ ክምጉዝ ዝኽእል ሰብኣይ እዩ። ኣብ ገዛኹም መፂኡ እንታይ ይዛረበኩም ፅቡቅ ገይረ ፈልጥ እየ ኣነ። ኣዳም እውን ከምኡ ማለት እዩ። ኣብዚ ንኸይዛረብ ዝኽልክሎ ምስቲ ኣጀንዳ ጥራሕ ዝኸይድ ማለት እዩ። ኣነ ክትሕተት ኢኻ ከምዚ ኢኻ። ንህግደፍ ዘይፈራሕና ሲ ጭራም ምራም ክንፈርሕ ኢልኩም ትሓስቡ? ኣነ ብጣዕሚ ኢኹም ትገርሙን፣ ብጣዕሚ ብጣዕሚ ኢኹም ትገርሙን ማለት እዩ። ኣነ ምስቲ ጀንዳይ ጥራሕ እየ ዝቃለስ። ተዘይኮይኑ ሓደ ሓሳብ ንኸይገልፅ ሓደ ሓሳብ ንኸይገልፅ ዘብል ነገር የለን። እቲ ኣጀንዳ ግን እናተጠወየ እናተጠወየ ናብ ካልእ ንኸይከደኒ ስለ ዘብል እየ ማለት እዩ። ዓቕሚ የብልካ፣ ዓባይካ ክትበፅሕ ዘይትክእል ድሩዝ፣ ኣዴኻ ክትቀብር ዘይትክእል፣ ሕክምና ማይ ከተብላ ዘይትክእል ሲ ክትሕተት ኢኻ። ዋላ ንዓኻ ድሓተልካ ዘየለ በቃ ኣብ ስደት ተጓሒፍካ ሲ ሕጂ ክስታይ ኣይትግበሩና፣ ናብ ካልእ ኣይትውሰዱና። ኣብዚ ገዛ ፎሎው ዘይበልና ኩላትና ፎሎው ንበል፣ ታፕታፕ ንግበር። ቀፅል። ሜሮን ግድን ምለሰኒ እስከ ፀኒሖም ግድን። ሰይድ ቀፅል። መስለኒ ሕጂ ሜሮን ዕድል ናተያ። ቀፅል ቀፅል ኢለካ። ኦኬ ያ ሕራይ ፅቡቅ። ሕጂ ኣነ ንግሆ ደይበ ነይረ ከምቲ ዝበልኩኻ።